Hello everyone. ናይ ሎም መዓልቲ ትምህርቲ ብሓንቲ እምኒ ክልተ ዑፍ ዝብል ኣርእስቲ ሂብና ከመይ ጌርና ቋንቋ መሰረታዊ ዝኾነ ነገር ጽቡቕ ጌርና ኣበጊስና ነቲ ዝቕጽል ኮንፊደንስና ምትእምማንና ይኹን ናይ ምዝራብ ዓቕምና ነዕቢ ዝብል እዩ። 18፣ 17 ሰንተንስ ኣለዋ። እዘን ሰንተንስ እዚአን ብጣዕሚ መዓልታዊ ክንጥቀመለን ንኽእል። ተደጋጊምናየን ከዓ ካብአን ተበጊስና ናብቲ ካልእ ንኽንዘልል ቀሊል ዝኾነና እየን። ብፍላይ ከዓ ቆልዑ ተልዮምና። ኦኬ? ሕጂ ምስ ቆልዑት ትሕቲ 5 ዓመት ወይ ትሕቲ 7 ዓመት ከለዉ ከነዛረቦም ተጀሚርና ቁሩብ መበገሲ ተሂብናዮም ምስቲ ዘሎ ኩነታት ካብ ቴሌቪዥን፣ ካብ ጌምስ፣ ካብቲ ካልእ ኣብ ሚድያ ዝረኽብዎ ነተን ቁሩብ መበገሲ ዝሃብናዮም ልዕሌና ሓሊፎም መምሃራንና ክኾኑ ይኽእሉ እዮም። ሕጂ ክልተ ነገር እዩ። ነቶም ቆልዑት መሰረት ምስሓዝ ኣብ ሓፂር ግዜ ስለ ዝመልክዎ በታ ዘበገስናዮም ከይዶም ልዕሌና ስለ ዝኾኑ ከዓ ተመሊሶም መምሃራንና ክኾኑ ሓገዝትና ክኾኑ ይኽእሉ እዮም። እዘን ሰንተንስ እዚአን ናያቶም እየን። ሓደ ብሓደ ንርኣየን። ኩሉ ግዜ ቆልዑ ደቂ ገዛ ተልዮም ካብቲ ዝነኣሰ ዕድሚኦም ጀሚርና ክንምህሮም ንኽእል ኢና። ገደብ ናይ ዕድመ የብሉን። 5 ክገብርሎም፣ 7 ክገብርሎም ዝበሃል ነገር የለን። ካብቲ ዝነኣሰ ዕድሚኦም ጀሚርና በዘን ሰንተንስ እዚአን ኣብ ሓፂር ግዜ ቋንቋ መሊኾም ከም ዝኽእሉ። ስለዚ get up boys, get up። ሕጂ እዘን ሰንተንስ እዚአን 17 ይኹና እምበር ልዕሊ 70 እየን ዝቑፀራ። ምክንያቱ ነፍሲ ወከፈን ገለ ቃል እንዳቐየርካ ንብዙሕ ነገር ትጥቀመለን። Get up boys, get up boys ኢልና፣ get up girls, get up everybody። ነዛ ቦይስ እንዳተካእና ንብዙሕ ነገር ትጥቀመላ። ስለዚ መዓልታዊ እንተ ደኣ ዘይኣልናዮም ልክዕ ከም ቋንቋ እዮም ክመልክዋ፣ እሶም ከዓ ብኡ መጠን እዮም ክመልክዋ። ኦኬ? Time is over. Time for school. Time is over. እዋን ኣኺሉ፣ ሰዓት ኣኺሉ ማለት እዩ። Time for school ንቆልዑ ተኾይኑ፣ ንዓበይቲ ከዓ time for work. ኦኬ? It's time to go to work ብምባል ነዚአን ዴይሊ ከም ቋንቋና ተጠቒምናለን። እቲ ምልከት እንዳሓየለ ኸይድ ናብቲ ዝቕፅል ቢልድ ምግባር ከዓ ቀሊል ይኸውን ማለት እዩ። ካልእ get up, wash your face, brush your teeth። ገለገለ ሰንተንስ ሓንቲ ስትራክቸር መስል ንገለ ቃላት እንዳቐየርካ ንብዙሕ ነገር ኢኻ ትጥቀመሉ። Wash your face እዚኣ ተመሊኽናያ፣ brush your teeth። እታ ስትራክቸር ሓንቲ እያ። ኦኬ? ዋሽ ተልና ገጽካ እዩ ምሕጻብ፣ ብራሽ ተልና ስንኻ እዩ። ኦኬ? Eat your food። እዛ ስትራክቸር እዚኣ ከም ዘለዋ ቃላት እንዳቐየርና ከክምሃቱ ከነስፍሓ ንኽእል ማለት እዩ። ስለዚ እዚኣ መዓልታዊ እንተ ደኣ ኢልናያ ምስ ደቅና፣ እቶም ደቅና ክመልክዋ ነቲ ቋንቋ ቋንቋ ገብርዎ ቀሊል ይኸውን። Number 4, eat your breakfast, eat your lunch። ብሬክፋስት ቁርሲ እዩ። Eat your breakfast ቁርስኻ ብላዕ። Eat your lunch ምሳኻ ብላዕ። Eat your dinner እታ ተቐያሪት ቃል እታ ብሬክፋስት እያ። እዚኣ እንዳቐየርና መዓልታዊ ከነለማምዶም ንኽእል። ካልእ let's go, let's go ንኺድ። Let's go, let us go ንኺድ ኩላትና። Let him go ከዓ እሱ ይኺድ ግደፎ፣ ዕድል ሃቦ። ወይ ተሃዊኹ ከሎ ኣይትሸግሮ ወይ ብዝኾነ ምኽንያት let him go ይኺድ። Let her go ትኺድ ንጓል ኮይኑ። ስለዚ እዛ ስትራክቸር እዚኣ እውን እንዳቐየርና ክንጥቀመላ ንኽእል። We are late, we are late ደንጊና ኣለና። We are late ደንጊና ኣለና። ስለዚ ንኺድ። Let her go ተልና ግን she is late ደንጊያ ኣላ። ስለዚ ትኺድ ዕድል ሃባ። ኦኬ? Get your things ready, get your school things ready ንቆልዑ ክኸውን ከሎ፣ ንዓበይቲ እውን get your bag ready, get your things ready ተዳሎ ወይ ነገራትካ ዘድልየካ ነገራት ኣዳሉ፣ መሳርሒኻ ኣዳሉ ንኺድ ክንከልና። Tie your shoelace well። Shoelace፣ shoelace ናይ ጫማ መእሰሪ እዩ፣ ላቺ ንብሎ። Tie your shoelace well፣ ናይ ጫማኻ ሌስ ወይ ላቺ ጽቡቕ ጌርካ እሰሮ። Put your jacket on, put your jacket on ጃኬትካ ልበስ። ስለዚ put your jacket on ትብል ሰንተንስ እንተ መሊኾማ እሳቶም እንዳቐየሩ ብኩሉ ጥቀሙላ ማለት እዩ። Put your jacket on፣ እዛ ጃኬት ትብል ብኩሉ ክንቀይራ ንኽእል። Put your jacket on, put your trousers on, put your shoes on፣ ንኩሉ ዝተፈላለዩ ዓይነት ክዳውንቲ እንዳቐየርና እውን ክንጥቀመላ ንኽእል። ስለዚ ነዚአን ከም ዝመልክዎ ንምግባር ንቆልዑት ኣብ ሓፂር ግዜ ካብ እንተበጊሶም ነብሶም ክኢሎም ተመሊሶም ክሕግዙና ከም ዝኽእሉ ዝገብር ኣገባቢ ንኺድ። Number 9, where is my boy? እዚኣ ኩልና ወለዲ በብቋንቋ ንብላ እያ። ስራሕ ውዒልና ምስ መፃና ንኣሽቱ ኮይኖም ይሕብኡ፣ where is my boy? ሕጂ ኣብ ክንዲ ብትግርኛ ንብላ ብእንግሊሽ ደጋጊምና ተልናያ ኣዝያ ሓጋዚት እያ። Where is my boy? Where is my girl? ወደይ ኣበይ ኣሎ? እታ ጓለይ ኣበይ ኣላ? ስለ ዝኾነ እዚ where is my ስጋዕ ኣብዚኣ ተደጋጋሚት እያ። ነዚኣ ግን ድላይና ክንቀይራ ንኽእል። Where is my bag? ቦርሳይ ኣበይ ኣሎ? ኦኬ። Where is my shoes? ጫማይ ኣበይ ኣሎ? Where is my ኢልና ነታ ነገር ነጠቐስና ከምዚ ኣበይ ኣሎ፣ እዚ ኣበይ ኣሎ ኣብ ምባል ንጥቀመላ። ካልእ I can't see you, I can't see you፣ ኣይርእየካን ኣለኹ። ብዙሕ ግዜ ስራሕ ውዒልና ምጻና where is my boy ይሕብኡ። Okay, I can't see you ወላ እንዳሂ ከሎ። ስለዚ I can't see you፣ ኣይርእየካን ኣለኹ። Where are you? Come out. Where are you? Come out. ኣበይ ኣለኻ? Where are you? Come out. ንዓ ውፃእ ወይ ክርእየካ ማለት። Here you are. Here you are. እናሃለ፣ እናሃለኻ ንምባል። እዚ ሕጂ ኣብ ብዙሕ ነገር ንጥቀመሉ። Okay? ዋላ ኣብ ድኳን፣ ኣብ ቤት መግቢ ገንዘብ ምስ ከፈልና ወይ ገንዘብ ክሓቱና ከሎ here you are ተልና እንካ ከም ማለት እዩ። እንካ ወይ እናሃለኻ ወይ ርእየካ ንምባል። Here you are. I got you. ረኺበካ ወይ ርእየካ ንምባል። Have you done your homework? Have you done your homework? ዕዮ ገዛኻ ሰሪሕካ ዶ? Okay. Have you finished your work? ነዛ done እንዳቐየርና have you finished your work? ዕዮ ገዛኻ ወዲእኻ ዶ? ሰሪሕካ ዶ? እንዳበልና ነዚኣ እንዳተካእና ብብዙሕ መገዲ ክንጥቀመላ ንኽእል። ካልእ where is it? Where is እያ እታ ስትራክቸር። ሕጂ ስትራክቸርን ቮካብላርን ኣለና። እታ ስትራክቸር ተፈሊጥናያ ካብታ ሰንተንስ ኣርባዕተ ቃላት ድዩ ሓሙሽተ ቃላት ሽዱሽተ ቃላት ሓንቲ ኣላ እንዳተቐየረት ትኸይድ። ኣብ ላዕሊ ተመሊስና ትሪእና ንኣብነት where is my፣ ሕጂ my ናተይ ማለት እዩ። ነዚኣ ደላይና ክንቀይራ ኢና። Where is my bag? Where is my key? Where is my computer? Where is my mobile? ነዚኣ እንዳተካእናስ ኣብ ብዙሕ ነገር ንጥቀመላ ኣዝዩ ሰፊሕ ፍልጠት እዩ። እታ ስትራክቸር ጥራሕ ሓንሳእ ክንሕዛ ኣለና። ኣብዚ ከዓ ተመሳሳሊ where is it? It ንብላ ኣለና ሓንቲ ነገር። Where is it? ወይ ከዓ where is my mobile ኣክንዲ it። Where is my key? Where is my book? Okay? Where is my paper? Where is እታ ስትራክቸር ተሒዝናያ ነዚኣ እንዳተካእና ኣብ ዝተፈላለዩ ኩነታት ብሰፊሑ ክንጥቀመላ ንኽእል። Show me ኣርእየኒ። Okay? Where is it? Show me. Have you done your homework? ዕዮ ገዛኻ ሰሪሕካ ዶ? Where is it? ኣበይ ኣሎ? Show me ኣርእየኒ። Okay? Next, do your homework first. Do your homework first. ሓደ ቆልዓ ቲቪ ክርኢ ደልየ ተኢሉ፣ no, do your homework first. ቅድም ሆምወርክኻ ስራሕ ወይ ቅድም ዕዮ ገዛኻ ስራሕ። ሕጂ ቅድም ዕዮ ገዛኻ ስራሕ ክንብል do your homework first ኢልና እታ ተተካኢት ቃል ኣብዚ እንታይ እያ? Homework. Okay? Do your work first. Do this first. Do that first. ነዚኣ እንዳተካእና ኣብ ዝተፈላለየ ኣጋጣሚ ንጥቀመላ። 16. Now you can watch TV. Now ሕጂ ከምዚ ክትገብር ትኽእል ኢኻ። ሕጂ ቲቪ ክትርኢ ትኽእል ኢኻ። ዕዮ ገዛ ወዲኤን ስበ ማለት እዩ። Now you can watch TV. Now you can wash the plates. Now you can write the letter. Now you can, now you can እታ ደይ ተቐየር እያ። እዚኣ ግን now you can play football. Now you can play tennis. ስለዚ ነዚኣ እንዳቐየርና ንጥቀመላ። እታ ቤዚክ ስትራክቸር now ኢልና ክንጅምር ከም ዘለና። You can, you can ኣይፈላለያንን፣ ትኽእል ኢኻ ማለት እዩ። You can ትኽእል እንታይ? Watch TV, play football, go to the cinema, go outside. ኣብዚ ሕጂ ንፈልጦ ዘበለ ቨርብስ እንዳተጠቐምና እንዳተካእና ከምዚ ዓይነት ስትራክቸር ኣብ ዝተፈላለየ ኣጋጣሚ ንጥቀም። Time for bed፣ እዋን ድቃስ ኣኺሉ ንምባል። Time for bed ወይ ከዓ go to bed። Okay፣ ናብ መደቀሲኻ ክንብሎ ከለና ንሓስብ። Time for bed፣ እዋን ድቃስ ኣኺሉ። Go to bed ብምባል እውን ከም ዝለምድዋን ከም ዝመልክዋን ምግባር ይከኣል። ስለዚ እዘን 17 ሕቶታት እዚአን መዓልታዊ ደይሊ እንተ ደኣ ምስቶም ቆልዑ ንዛረበሎም ኮይንና ብቐሊሉ ክርድኦም ክኽእሉ ጥራሕ ኣይኮነ፣ እሳቶም እውን ተመሳሳሊ ክዛረቡ፣ ካብኡ ተበጊሶም ከዓ ምስ ዝርእይዎ ዝተፈላለየ ናይ ቆልዑ ካርቱናትን ካልእን ተደጊፎም ካብቲ ዝመሃርናዮም ንላዕሊ ዝተዓፀፈ ክመልክዎ ይኽእሉ እዮም። እሱ ከዓ ተገልቢጡ ንዓና እውን ካልእ ረብሓ ክኸውን እዩ ማለት እዩ። ስለዚ እዚአን ደይሊ ተላመድወን ምስ ዝኾነ ኣብ ከባቢኹም ዘሎ፣ and then you will see the difference። ናይ ብሓቂ ኣብ ሓፂር ግዜ ናይ ኮንፊደንስን ናይ ምዝራብ ዓቕምን ለውጢ ክትርእዩ ኢኹም። Thank you for watching. See you in the next video.